بحلم ترايت من يوزن وركم سب هندوت كاوم روخم وجو نحقني علم تزمته انتي مقبركم نكالفين مجمرا زغقط مونكلو اتغونتات كم عوي تأمري تقبلوا نيرو اتالب ولدو مصحف وغصحف زفطر افكاريتو نحقني علم كتمت انكلا مسا فصمتنا غونتو زخدهلو غيزه كن اتزسن بدحقي زيادنا نصري مص كالفين اتابعلو صحفان زفطران روبي بناتو قالات طراي كتمرحن كتقيرن كم تخيل كفلت انكلو اتفقد زوزو حز مسل زنورركم نا حيال ناي مقصصار هلخ يغير حزي دما نخلتيኦም نزل عالم كغير زخيل حدغኛ ምርጫ يغاطمم اتمطرشا ግን ማንም ሰው ክግሙቶ ይخلن እዝዛንታስ ጅምር ካልቪኒስት ዋለ ናይ ልቦወለድ ደራስና ርኤና ይጅምር ሓደ ዕለት ከም ተስተለመደ ካብ ዓራቱ ተሲኡ ስሩሕን ምጅማርና ተዳልየን ከለውን ፈጺሙ ካብ ሕልሙ ወጻኢ ክጋጥመኒ ኢሉ ዘይሓስቦ ነገር ኣብቲ ንግሆ ንሱ ዘጋጥሞ ከም ድቃሱ ወፂኡ ንኣንፈት ክሽነ ይኸይድን ከሎ እታ ሩብት ትበሃል ኣብቲ ልቦወለዳዊ መጽሓፉ ቀንዲ ተዋሳኢት ገይሩ ዝፈጠራ ጓል ኣብ ኢዳ ኩባያን ማንካን ሒዛ ትማል ምሸት ንዓራት ስለዘይ መጻኻ ናፊቐካ ሓዲር ኢላ ክትዛረቦን ከላ ብጣዕሚ ይደንገጽ ካልቪን መጀመርያ ዝገብሮ ነገር ምድንጋጽን ናብ መሬት ኮፍ ማልን እዩ ምኽንያቱ እዚ ክርኢ ዝኸኣለ ስለዝሓመምሎ ስለዝመስሎ ከም ዝዓብድሎ ብምእማን ክረጋጋዕ መሬት ኮፍ ይብል ግን ሩቢ ናፍቲ ኮፍ ዝበለሉ ስዒባቶ ትመጽሞ ብዝተረጋግዐ ድምፂ ድሓንቱ ኮይኑ ተሓቶ ክረጋጋዕ ዝሞክር ዝነበረ ካልቪን ድንጋጹና ዝኸፍአ ብርኪ ደይቡ ካብ ኮፍ ዝበለሉ ብምልዓል እናውጎየ ናፍቲ ደረጃ ይድይብ እናውጎየ ናፍታ መጽናዕቲ ተካይደላን ዝጽሕፈላን ክፍሉ ይኣትሞ እታ ተደናጊጻ ካብ ኣፍ ልቡ ክትነጥር ትብላ ልቡ ደጊፉ ኩሉ ዝረአዮ ነገር ሕልም እምበር ሓቂ ኸውን ከም ዘይኽእለና ነገረ ንውዕሉ ከረጋግዕ ይሞክር እንትኾነ ግን ናፍቲ ቅድሚ ሰከንዳት ኮፍ ኢሉሉ ዝነበረ ቦታ ግልጽ ክብል እንከሎ እታ ሩብ ትበሃል ናይ መጽሓፍ ዋና ተዋሳኢት ሕጂ እውን ደው ኢላ እንድሕር ደኣ ከይፈለጠት ኣኹርያቶ ኮይና ተሓቶ ምኽንያቱ እቲ ተግባሩ ንሓኣ ምንም ዘይተጸበየቶን ሓድሽን እዩ ነይሩ ልክዕ ከም እትፈልጦን ምስኡን ዓመታት ከም ዝጸንሐትን እያ ትዛረብ ኣብቲ ግዜ ንሱ ልዕለቲ ዝግባእ ኣብዚ ስራሕ ግዜ የጥፍእ ኣለኹ ኢሉ ዝኣመነ ካልቪን እቲ ጸቕጢ ዘዕውደሎ መሲልዎ ንዓብዪ ሓዊ ይድውል ካልቪን ብዝተቆራረፀ ድምፅን ሙሉእ ሓሳብን ዝገጥመሎ ነገር ንሓዊ ይረድኦ ግን ሓዊ ብዓቕሊ ገይርዎ ዝነበረ ኣኼባ ኣቋሪፁ ልዕሊ መጠን ካብ ሰብ ምፍላይካን ንነዋሕቲ መዓልታት ኣብ ገዛኻ ምዕፃይካን እዚ እዩ ዘምፅእ ቁሩት የተንቀሳቐስ ምስ ሰባት ተራኸብ ካብ ገዛኻ ክዓውፃእ ኢሉ ይመኽሮ እዚ ክኸውን ዝኸኣለ ልዕሊ መጠን ካብ ኣጓላት ብምፍላይ ክኸውን ይኽእል ኢሉ ስለ ዝጠርጠረ ቅድሚ ዝተወሰኑ መዓልታት ሓንቲ ኣድናቂቱ ናብ ጅባኣ እትያህሉ ዝነበረት ወረቐት የውፅእ እሞ ኣብ ልዕሊኡ ተጻሒፉ ዝነበረ ስልኪ ገይሩ ይድውለላ እዛ ብሓሳቡ ናይ ሓቀኛ ዓለም ምጽዋኔ ሩታ ትበሃል ገጸ ባህሪ ካብ ርእሱ ንኸጥፍእ ምስ ትኽክለኛ ሰብ ምርኻብ መድሓኒት ክኸውን ይኽእል ኢሉ ስለ ዝሓሰቦ እውን ምዛጓል ብዝተኸኣለ ፍጥነት ንኽራኸብ ይቋጸር ካብቲ ገዛ ንኽወፅእ ተዳልዩ እንከይተሰምዐ መፍትሕ ከልዕል ክሙክር እንከሎ ግን ሩቢ ካብቲ ላዕለዋይ ክፍሊ ትወፅእ እሞ ናበይ ከም ዝኸይድሎ ድሕሪ ምሕታት ምስኡ ክትመጽእ ከም እትደሊ ትነግሮ መማረፂ ዘይብሉ ካልቪን እናፈርሐን እናተገረመን ኩነታት ጥዕንኡ እናጨነቁን ንሩቢ ሒዝዋ ናፍቲ ቆፀሩ ይኸይድ እሞ ንሓኣ መኪንኡ ገዲፍዋ ምስታ ዝተቋፀራ ጓል ይራኸብ ሩቢ ተገሪማ ናብ ጥቑኡ ክትመጽእ እንከላ ንሱ ብሕልንኡ ስለ ዝፈጠራ ካልእ ሰብ ብምንም መልክዕ ክሪኣ ይኽእልን ኢሉ ስለ ዝሓሰበ ኣብኡ ከምዘየላ ምስታ ዝተቋፀራ ጓል ምዝራው ይቕፅል ግን ኣብ ቅድሚኦም ደው ኢላ ንሰከንዳት ድሕሪ ምጽናሕ እታ ምስኡ ቆፀሮ ዝነበረት ጓል ንሩቢ ይፈልጣት ኮይኑ ተሓቶ ሩቢ ድማ ኣፍቃሪቱ ንካልቪን ምዃና ነጊራ ንዓርሳ ድሕሪ ምልላይ ካልቪን እንታ ክገብር ምዛጓል እዚኣ ኮፍ ኢሉ ከም ዘሎ ተሓቶ ካልቪን ሩቢ ሓቀኛ ዓለም ዘየላ ብርእሱ ዝፈጠራ ሰብ ምዃና ንኣመነ ድሕሪ ምጽናሕ እታ ምስኡ ቆፀሮ ዝነበረት ጓል እውን ከም ትሪኣን ሰምዓን ዘላ ርግፀኛ ምስኮነ ብጣዕሚ ይድንግጽ ንሱ ጥራይ ድዩ ወይስ ኩሉ ሰብ ይዓብይ ድኔ ርግፀኛ ንምዃን ናይ ወይተራት ኢድና ሰሓበ ንኽነኽኡ ኣይነግሮም ሩቢ ብዝተጓሩ ዝተናዲዳ ኣብ ቀረባ ዝነበረ ማይ ገጭዋቶ ካብቲ ቦታ ርሒቓ ትኸይድ ካልቪን ኩሉ ዝፍጠረሉ ነገር ምንም ከይተፈትሐሉ ንኸረጋግዓ እናጎየ ይስዕባ ኣብ ኪዲ ድማ ከሜላ ብርእሱ ዝፈጠራ ልበወለዳዊት ተዋሳኢት ንሓቀኛ ዓለም ክትመጽእ ከም ዝኸኣለትን ካብኡ ሓሊፉ ኩሉ ሰብ ከም ዝሪኣሎን ብጣዕሚ ይገርሞ ግን እናጎየ ንሩቢ የርክባ እሞ ኩሉ ዝፍጠረሉ ነገር ንኸረድኣ ዝተኽኣሎ ይገብር ምዝራው ክጅምር እንከሎ ንሕና እውን ናይ ካልቪን መንነት ብዝበለፀ መንገዲ ንኽንርዳእ ንድሕሪት ንምለስ
ካልቪን ቅድሚ ዝተወሰኑ ዓመታት ኣብ 19 ዓመቱ ጥራይ ብጣዕሚ ፍልጥትን ተፈታዊትን መጽሓፍ ብምሕታም ኣብ ዓለም ሙሉእ ፍሉጣት ካብ ዝኾኑ ሰባት ሓደ ክኸውን ክኢሉ እዩ። ድሕሪ ዝተወሰኑ ዓመታት ግን እቶም ዝተፈላለዩ ሓሳባትን ኣርእስትታትን ናይ ምፍጣር ክእለቱ እናጠፍኡ ይመጹ እሞ ዝኾነ ይኹን ዓይነት ድርሰት ሙሉእ ንሙሉእ መጽሓፍ ይሰኣኖ። ንነብሱ ዝሓሸ ሓሳብ ንኽተምጽእ ከገድዳ ኣብ ገዝኡ ተዓጽዩ ነዋሕቲ ግዜታት ክሕልፍ እንከሎ እውን ምስ ሰብ ምልማድ ዝበለጸ እናኸወደ ይመጽእ። ሓደ ዕለት ግን ኣብ ሶፋ ክድቅስ እንከሎ ብሕልሙ ቀይሕ ጨጉሪ ዘለዋ ጓል መጽያ ፍሉይ ዝበለ ሓሳብ ትህቦ እሞ ብሽማን መንነታን ተጠቒሙ ፍሉይ ዝበለ መጽሓፍ ይጽሕፍ። ንሱ ዝምነያን ዝበለጸት ዝብላ ኣፍቃሪትን ክህልያ ዝኽእል ኩሉ ነገር ከም ዘለዋ ገይሩ ይጽሕፎ። ኣብ መጨረሻ ብዛዕባ ሩቢ ተወሳኺ ነገራት እናጸሓፈን ክመጽእ እንከሎ እንከይተፈለጦ ብሓሳቡ ምስ ዝፈጠራ ጓል ፍቕሪ ናሓዞ ይመጽእ። ናይ ካልቪን ህይወት ብሓቂ ቀየር ዝጀመረ ግን ሩቢ ናብ ሓቀኛ ዓለም መጽያ ኣብ መዓልታዊ ህይወቱ ቀዳማይቲ ተዋሳኢት ክትከውን እንከላ እዩ። ካብቲ ግዜ እሱ እንድሓር ብሓደ ሆረር ፊልም ይርእዩ እሞ ኣብቶም ዘፍርሑ ክፋላት ይተሓቋቑፉ። ኣብ ኣርኬድ ከይዶም ጭንቂ ከም ዘይብሎም ቆልዑት ብዘይ ምቁራጽ ይጫወቱ። ኣብ ትሕቲ ናይ ናይት ክለብ መብራህቲ ብዘይ ጭንቅን ሓሳብን እናሰትዩ ይስዕስዑ። እዚ ሓጎስ ዝተመልኦን ዝጸበቐን ክፋል ህይወቱ ግን ምስ ሓደ ሰብ ግድን ከካፍል ነይርዎ። ሓደ ዕለት ንሓው ናብ ሓደ ባር ይቆፅሮ እሞ ኩሉ ዘጋጠመ ነገር ይነግሮ። ግን ከምቲ ንጽበዮ ሓው እዚ ታሪኽ እዚ ንምእማን ኣዝዩ ፈታኒ ይኾኖ። ንዓኻ መቐለዲት ክትከውን ብገለ ሰብ ዝተቖጸረት ክኢላ ተዋሳኢት ወይ ድማ ንዓኻ ንምሽዋድን ናብ ህይወትካ ንምእታይን መጽሓፍካ ብደንቢ ጌራ አንቢባ ናይ ሩቢ መንነት ተኸዲና ዝመጸት ሰብያ ክትከውን ትኽእል ኢሉ ንሓው ካልቪን ናብ ሓቀኛ ህይወት ክምልሶ ይምኩር። ግን ካልቪን ሩቢ ብሓቂ ብሕልንኡ ዝፈጠረ ኣፍቃሪቱ ምዃና ንምርግጋጽ ሓንቲ መንገዲ ጥራሕ እያ ነይራቶ። ብሓደ ናብ ገዝኡ ይኸዱ እሞ ንካልቪን እንድሕር እዛ ጓል እዚኣ ብጽሓፍካዮ መጽሓፍ ተፈጢራ ኮይና ብዛዕባኣ ሓደ ነገር ጽሓፍ እሞ እንድሕር ሓቂ ኮይኑ ሩቢ ብገለ ተኣምር ካብ መጽሓፍካ ዝወጸት ጓል ምዃና ከኣመነ ተዘየለ ግን ንዓይ ክትእምነሉ ትኽእል ካልእ መንገዲ ይክህልን ኢሉ ድሕሪ ብዙሕ ክትሕ ንካልቪን ብተሓሳብ ንኽሰማምዕ ይገድዶ። ሓውና ጨንቆ ካልቪን ናብ ውሽጢ ክፍሉ ይኣቱ እሞ ሓንቲ መስመር ጽሒፉ 4 ነጥቢ ክጸቅጥ እንከሎ እቲ ዝጸሓፎ ነገር ሓቂ ኮይኑ ይመጽእ። ሓውን ካልቪን ኣብ ቅድሚ ዓይኑ ብዝተፈጠረ ነገር ፈጺሙ ከኣምን ይከኣለን። ካብቲ ዕለት እሱ እንድሓር እውን ሓው ካልቪን ገለ ስማት ከም ዘለዎን ሩቢ ብሓቂ ብርእሱ ዝፈጠራ ካራክተር እምበር ኣብ ሓቀኛ ዓለም ከም ዘየላ ይፈልጥ። እቲ ኣጋጣሚ ብደንቢ ንኽጥቀመላ ግን ድራር ድሕሪ ምብላዕ እናጎተተ ሒዝዎ ናብ መኪኑ ይኸይድ እሞ ንሩቢ እታ ዝበለጸትን ፈጺማ ሓዲጋቶ ክትከይድ ዘይትኽእልን ኣፍቃሪቱ ንኽገብራ ዝተወሰኑ ነገራት ጽሒፉ ብደንቢ ንኸስተኻኽላ ይነግሮ። ካልቪን ግን እዚ ናይ ሓው ሓሳብ ፈጺሙ ይፈትዮን። ንሩቢ ምንም እንከይተወሰኻን እንከይተቐንሳን ምስ ኩሉ ክፍኣ ከምዛ ሕጂ ኢላታ ዘላ ኢላ ክውስኸሉ ብዘይኽእል መጠን ብደንቢ ገይሩ ከም ዘፍቅራ ይነግሮ። ሓው ተሰናዊቱ ገዛ ክምለስ እንከሎ እውን እቲ ናይ ሩቢ ታሪክ ዝተጻሕፈሉ ገጅፍ ዝተደርደረ ወረቓቕቲ ካብ ጠረጴዝኡ ኣልዒሉ ኣብ ተሰሓቢ እትዩ ይቕልፎ። ኣብ ናይ ሩቢ ህይወት ብጽሑፍ ኣቢሉ ዳግማይ ጣልቃ ንኸይኣቲ ቃል ብምእታይ ምክንያቱ እንድሕር ኣብ ህይወታ ጣልቃ እናኣተየ ሕድሕደ ናእሸይ ነገራት ባዕሉ ከስተኻኽሎም ዘይሞኪሩ ርክቦም ከም ደም ንፈልጦ ዓለም ዘጋጥም ግዜ ብግዜ እናተመሓየሸን እናጠንከረን ክመጽእ ኢሉ ይኣምን ነይሩ። ግን ካልቪን ዝዋላ ይሕሰብ ደኣ እምበር ግዜ ክኸይድ እንከሎ ዘጋጥሞ ዝነበረ ተጻራሪ ነገር እዩ። እቲ ናይ መጀመርያ ቅጥዖምን ዘይምርድኦምን እውን ቀዳምን ሰንበትን ብዘለጸ መንገዲ ንምሕላፍ ናብ ናይ ካልቪን ስድራዊት ክኸዱ እንከለዉ ይጅምር። ሩቢ ምስ ኩሎም ኣባላት ስድርኡ ንካልቪን ኣብቲ መሐመስ እናተጫወተትን እናሰሓቐትን እንከላ ካልቪን ግን መጽሓፉ ንምንባብ ኣብ ልዕሊኦም ኣብ ዝተሰርሐት ክፍሊ ንወይኑ ይዕጸ። ሩቢ ንምንታይ ምስ ስድርኡ ጽቡቕ ግዜ ክንድምሕላፍ መጽሓፍ ንኸንብብ ንወይኑ ከም ዝፍለቕ ትሓቶ እንከላ ግን እቲ ናይ ምዝንጋዕ ሰዓት ዝተፈረዶ ኮይኑ ዝተሰምዖ ካልቪን ናብ መሕፈሪ ኣጋጣሚ ይቐይሮ። ገዛ ክምለሱ እንከለዉ ሩቢ ኣብቲ ምድላው ዘሕለፈቶ ጽቡቕ ግዜ እናስታወሰት እናደረፈት ምግቢ ትሰርሕ ነይራ። ካልቪን ኣብ ሶፋ ኮፍ ኢሉ መጽሓፍ እናንበበ ይጸንሕ። ድሕሪ ሰከንዳት የንብብ ስለ ዘሎ ንኸይትርብሾ ተዘይፋጽየት ከም ዝሐይሽ ይነግራ። ሩቢ ግን ብዘጋጣሚ እዚ ብጣዕሚ ትናደድ እሞ ሓዲጋቶ ትኸይድ። እንታይ ከም ዝተፈጠረ ካልቪን ክሓታ እንከሎውን ምስ ስድሩን ምስኣን ዘለዎ ግዜ ኣብ ክንዲ ምስትምቓርን ኣመስጋኒ ኮይኑ ጽቡቕ ግዜ ክሕልፍ ኣብ ክንዲ ምሙካርን 24 ሰዓት ምስ መጽሓፉ ጥራይ ተጣቢቑ ህይወቱ ዋላ ጽቡቕ እንከሎ ንሱ ብጽቡቕ መንገዲ ከም ዘይነብረሎ ተረድኦ። ካብኡ ዝኸፍአ ነገር ግን ካልቪን ብስሩዕ ዕርኽቲ ዝበሃል ከም ዘይብሉን ንሳ ሙሉእ ዓለሙ ከም ዝኾነትን ትፈልጥ። ንምንታይ ከም ዝኾነ ንካልቪን ክትሓቶ እንከላ ብዘይከኣ ካሊእ ማንም ከም ዘየድልዮ ይምልሰላ እሞ እቲ መልሲ ብጣዕሚ የደንግጻ። ምክንያቱ ንሳ ናይ ባዕላ ህይወት ክትነብር እያ ትደሊ። ካልቪን ናብ ዝኸደቶም ዝኣኽጣቕን ካብኣ ወጻኢ ካሊእ ሰብ ዘይብሉ ክኸውንን ፈጺማ ኣይትደልን። ዘረባ ቅጽል ኣቢላ ኣብ ናይ ስእሊ ትምህርቲ ቤት ክትኣቲ ናይ ባዕላ ዕርኽቲ ክህልይዋን
በበይኖም ዝበለጸ ግዜ ክህልዮምን ነፃነት ንኽስምዖምን ኣሶምን ንዝተወሰኑ መዓልታት ንኽፈላለዩን ሓሳብ ተምጽእ። ካልቪን ምንም ከምዘይመሰሎ ኣላሹዑ ይሰማማዕ ደኣ እምበር ብውሽጡ ግን ሓያል ፍርሓት ነይርዎ። እቲ ለይቱ ንሱ እውን እንከይደቀሰ ይሓድር። ምክንያቱ ሩቢ ካብ ገዛ ወፂኣ እንድሕር ምስ ካልኦት ሰባት ምውዓልን ምፍላጥን ጀሚራ ሓደ መዓልቲ ሓዲጋቶ ንኸይትኸይድ ይፈርሕ ነይሩ። ኣብቶም ዝቕፅሉ መዓልታት ሩቢ ናይ ስእሊ ትምህርቲ ጀሚራ ደገ ብበዝሒ ክትወፅእ እንከላ ልዕሊ ማንም ግዜ ሕጉስትን ተጫዋቲትን ከም ዝኾነት የስተውዕል። ግን ካልቪን እዚ ደስ ይበሎን። ኣብ ክንድኡ ሙሉእ ዓለሙ ዝፈርስሎ ኮይኑ ይስምዖ። ሓደ ምሸት ካልቪን ርክቦም ንምሕዳስ ኢሉ ጽቡቕ ድራር ኣዳልዩ ኣብ ገዛ እናተጸበያ ድሕሪ ምጽናሕ ግን ሩቢ ትድውለሉ እሞ ምስ መሓዙታ ክትምሽት ስለ ዝኾነት ኣብ ዝቕፅል መዓልቲ ተተራኽቡ ከም ዝሓይሽ ትነግሮ። ሩቢ ዓለማ ምፍታሽ ካብ ትጅምር እንዳሓር ብዙሓት ሰባት እናፈለጠትን ብዙሕ ነገር እናጀመረትን እያ። በዚ ተቐፂላ ካልቪን ሓደ ዕለት ካብ ህይወታ ንኸይተውፅኦ ስለ ዝፈርሐ ነቲ ውሳነ ንሰዓታት እናሓሰበሉ ድሕሪ ምጽናሕ እታ ንኸይነ ኸኣ ቃል ኣትዩ ዝነበረ ናይ ሩቢ ታሪኽ ጽሒፉሉ ዝነበረ ወረቐት እቲ ቁልፊ ከፊቱ ካብ ተስሓቢ የውፅኦ። ሓንቲ ወረቐት ናፍታ ትጽሕፈላ ማሽን ኣእትዩ ጋሰጋ እናዋለ ድሕሪ ምጽናሕ ኣብታ ወረቐት ሓንቲ ምልእቲ ሓሳብ ጥራሕ ይጽሒፉ። እታ ቅድሚ ሰዓታት ደው ኢላ ከም እተሓድር ነጊራቶ ዝነበረት ሩቢ እውን እታ ሙሉእ ሓሳብ ክውድኣ እንከሎ ደው ኢላ ገዛኣ ክትመጽእ ከም እትደሊ ትነግሮ። ካብቲ ዕለት እሱ እንዳሓር ሩቢ ካልእ ሰብ ዝተቐየረት እያ ትመስል። ካብ ካልቪን ዋላ ንሓንቲ ሰከንድ ሓንቲ ኢንች ፈጺማ ኣይትርሕቆን። ምግቢ እናበልዑ ቴሌቭዥን እናረኣዩ ኮነ ደገ እንትወፁ ካልቪን መጀመርያ ሩቢ ካብኡ ዘይትፍለግ ጓል ብምዃና ሕጉስ እኳ እንተነበረ ልዕሊ መጠን ናኡ ምልጣፍ ክተብፅሕ እንከላ ግን ከጨንቆ ይጀምር። ስልኪ ኸልዕል ካብ ሶፋ ተተሲኡ ምስኡ ተትስእ ናብ ሽንት ቤት ክኸይድ ተኾይኑ እውን ስዒዋቶ ትኸይድ። ሓደ ዕለት ጽርግያ ንምሽጋር እናተዳልዩ እንከለዉ ካልቪን ስልኪ ይድወለሉ እሞ ንሩቢ ሒዛ ዝነበረት ኢዱ ሰዲዱ ስልኩ ብምውፃእ እናተዛረበት ዜብራ ይሸገር። ኣብቲ ሓደ ጫፍ በፂሑ ሩቢ ክእልሻ እንከሎ ግን ኣብቲ ደው ኢሎምሉ ዝነበሩ ቦታ ሕዚ እውን ደው ኢላ እያ ዘላ። ተመሊሱ ንምንታይ ከም ዘይሰዓወቱ ክሓታ እንከሎ እውን እናወኸየት ኢደይ ሰዲድካ ንኸይድካ ኢላ ምብካይ ትጅምር። ንሰከንዳት ጥራይ ካብ ካልቪን ብምፍላያ ልዕሊ መጠን ሓዚናን ተጨናኒቓን ዝረኣያ ካልቪን ብጣዕሚ ሓዝነላ እሞ ብተግባሩ ክጠዓስ ይጅምር። እታ ምሸት ንሳ ደጊሙ ናፍታ መጽሓፊት ማሽኑ ተመሊሱ ይኸይድ እሞ ሓንቲ ምልእቲ ሓሳብ ይጽሕፍ። እታ ቅድሚ ሰከንዳት ርእሳ ክሳብ ዝሕማት በኪ ዝነበረት ሩቢ እውን መጠረሻ ዘይብሉ ተሓጓስ ተሰሚዕዋ ኣብ ዓራትና ነጠረት ትጸንሖ። ኣብ ዝቕፅል መዓልቲ ዝገጥማሎ ነገር መሕዘኒ ድዩ መስሓቂ ምንም ብዘየገድስ ሩቢ ኩሉ ግዜ ሕጉስቲ እያ ነይራ። ካብ ሓጎስ ወፃኢ ካሊእ ምንም ስምዒት ኣይተርእን ነይራ። ንዘለኣለም ሕጉስቲ ኮይና ንኽትነበር ፕሮግራም ዝተገበረት ሮባት ትመስል። ካልቪን እንታ ከም ዝገብር እናጨነቆ ደጊሙ ናፍታ ማሽን ይምለስ እሞ ገና 24 ሰዓትን ከመልአ ካሊእ ምልእቲ ሓሳብ ይጽሕፍ። ስምዒታን ኩሉ ተግባራን ብተደጋጋሚ እናተጻሕፈ ድሕሪ ምጽናሕ ሩቢ ስምዒታ ክትቆጻጸር ዘይትኽእል ኣብ ሰከንድ ትሕጎስ፣ ኣብ ሰከንድ ትሓዝን፣ ኣብ ሰከንድ ከዓ ናብ ድብርቲ ተኣቲ ፍጥረት ትቕየር። ድሕሪ ዝተወሰነ ግዜ ካልቪን ሓድሽ መጽሓፉ ዘመረቐሉ ፕሮግራም ይዳለ እሞ ብዙሓት ኣብ ናቱ ቢዝነስ ኢዶም ከእትዩ ዝደልዩ ሰባት ካብ ሩቢ ፈልዮም ሒዞምዎ ይኸዱ። በይና ብምትራፋ ምንም ሕጉስቲ ዘይነበረት ሩቢ ኣብቲ ቦታ ትገብሮ ነገር እናኣለሸት እንከላ ሓደ ብናይ ካልቪን ስራሕ ብጣዕሚ ዝቐንእ ጸሓፋ ይሪኣ እሞ ቀስ ኢሉ ናብኣ ብምኻድ ኣብቲ መሐመሲ ምስኡ ንኽትሕምስ ብዝተፈላለዩ መንገድታት የእምና። ካልቪን ምስ መሳርሕቱ ዝነበሮ ዘረባ ወዲኡ ንሩቢ ክእልሽ ካብቲ ቦታ ክወፅእ እንከሎ ኣብቲ መሐመሲ ምስቲ ጸሓፋይ ንኽትሕምስ ክዳውንታ እናውፀት ትጸንሖ እሞ ብጣዕሚ ይናደድ። ኣብቲ ውድላው ምንም ናይ ምንዳድ ምልክት ወላ የርኢ ዳ እምበር ገዛ ክምለሱ እንከለዉ ቅድሚ ሕጂ ተኻቲዖሞ ከም ዘይፈልጡ ይካትዑ። ካልቪን ስነ ስርዓት ዘይብላ ጓል ኢሉ ክፀርፋ እንከሎ ሩቢ ድማ ኣብ ትሕቲ ብዙሓት ናይ ካልቪን ሕግታት ምንባር ብጣዕሚ ከም ዝሰልችያ ትነግሮ። ካልቪን ሓንቲ ከይመለሰላ ናፍታ መጽሓፊት ማሽኑ ይኸይድ እሞ እቲ ኣፍ ደገ ተኸፊቱ እንከሎ ምውፃእ ከም ዘይትኽእል ይገብራ። ሩቢ እዚ ክትርኢ እንከላ ብጣዕሚ ትደናገጽ። እንታ ከም ዝፍጠርሎ ድማ ንካልቪን ተሓቶ እቲ ሓቂ ብዝኸፍአ መንገዲ ይንገራ። ከምዚ ኢላ ድማ ሩቢ ትኽክለኛ ሰብ ከም ዘይኮነት ትፈልጥ። ካልቪን ብሓሳቡ ዝፈጠራ ከም ገሊላ ናብ ሓቀኛ ዓለም ዝመጸት ተዋሳኢታ ክደልያ ከሎ ዘምጻ ክጸልዓ ከሎ ዘርሕቓ ገደብ ብዘይብሉ መንገዲ ከም ድላዩ ገይሩ ዝቆጻጸራ ባንቡላ ምእማን ክትኣውዮን ከላ ዝተፈላለዩ ሳዕስዒታት ክትስዕስዕ የገድዳ። ከም ከልቢ ብወረቐት ክትጫወትን ኣብቲ ውሽጢ ገዛ ክተንከላልን ይገብራ። ክትሓስቦ ብዘይትኽእል መንገዲ ንፍቑር ከም እትልምን ይገብራ። ኩሉ ፍርሓቱን ጭንቁን ብጽሕፈት ገይሩ እናውፀ ንሩቢ ንሱ ከም ዝፈጠራን ሙሉእ ንሙሉእ ክቆጻጸራ ከም ዝኽእልን ከስታውሳ ይምክር። ኣብ መጨረሻ ምስ ክፉኣን ምስ ጽቡቓን ካብ ልቡ ከም ዘፍቅራ ቃል ዝኣትየላ ጓል ሓይሉ ንምርኣይ መዘናግዒቱ ገይርዋ። ኣብ መጨረሻ ኩሉ ንደቱ ወፂሉ ርእሱ ቀስ ኣቢሉ ይቕንዕ እሞ ደኺምዋን ሓፊራን ነፃነት ከም ዘይብላን ብምፍላጣ ብጣዕሚ ሓዚናን ዝነበረት ሩቢ ኣብ መሬት ተጠቕሊላ ክሪኣ እንከሎ ኣመና ይሓዝን።
بزي مقراتنا خيت كريان كله مسوح لي بأسمو كل تجوار الناس حوو كامريت كل علاقة سيلي قرب جن روبي نامت الرشاد سالي أطوس لزنورت نا أجز حنت سوقم تخسوق من كيف قدالو إنه قيت ناو كفلات أتي كم زفرح انسسا إنه قيت أتيا اتمعت صغنا قول فتو خريان كله أما الرشا كل تجوار جيجا من باري ردو أما الرشا أزغول جيزاز دولينا رنجر فخر زي كونس كوتتصر مخاني ردو اتا رؤس حسيوا زنورت بلئتن بتعم تعيتن سب ملؤ نملؤ بلاشوا ركوم دما دقيمو خمزي تسقن جيرو فريسوا نساعتات اتتقوارو نسو نحسو لدحر مصنح نفتا مصحفيت ماشونو دقيمي ملسمو حنت مسمري صحف صحفو دحر مودا اتججف مانيسكريبت مس كلو نعا زنور فقرن كبرن اف دقه نيرو بخفلي قمطو ازغطلنكو اصوفا دقيسو زحدره كالفين يتسمو قسيلونا نيرو باف دقه يخيد اتو ازغدفو مانيسكريبت حجو نيتلعلن أوجت تخفل جن روبي لان أوجت تخفل أتخر إنكلو روبي ولا حنت نجر مسأن كي تمالت كم زغادة ترقي كم تزمت سهلو بميستراو من جدي نفاس تغير از تفقت تمثل نمجمرا جيزة خويو تتفق كالفن اتتقوارو نسو تخكلانيا من بارو على فلت كورو بتفالي هوات مقتصال كبيتكوين هو مكاي جمر دحرستو السنة جيزة حوي حونا براتاتعو كل مزرو بزغات أما نجر لبولداو تاريخ مسيلو أما تصحف نخد صحفو ينقرو كالفن ون اتحساب فتيو اتانايك قدم مصحفيت ماشينو عشيقو احد زاقع غمت امو حداش لابتوب امتيو مصحفي جمر اتم مصحف وديو نمرقا خوقو عنكلو لعلمان نمجيزة السورحو مصحف عودون زبالة ساعتو زرخولون يخون سنكزون كالفين كافتنا عمتات تحاوئلو زنورة سلام كوهتس إيقداد زتأكو سوات كم تخالي جيزة يحفرون مسد نقطون مصحفو زنبو سوات المرقا محالتاو تقواري غير سوات نتخكلن يامننتو مقبلن كلو نسوون تخكلن يامننتو قبلو وتسفا بمقار من كي تحقق كتسقون يمرد أما ترشاون تخكلن يفقر مالت نحاد سب نتسانت ما مخوني أمن اتنتسانت نسو حدقو مخا خوديو مالت ولا يخون دا أمبر نحرد حق تفكرون كينكا نكخدو كتفقدو لهم كم زلكا كل نايت صحفت مسارحتاتو أف جزا بمقداف ناوزي إيه خيبالة كاو جزا وتصمو اكور ناوزي مرحونا تقعزة حدش تبوتاتات كفتشن من الناتو قلشن يجمر بزحزن من قدي روبي كافت معالتو سون دحر فتسيمو بزعو أساميعو خنا طيقو يفلتن انتو خونا قنا وشتو بزعو أم حساب ولا نحنتو ساكن ديكو عرطن انتو خونا قن نقرات كنو قوطاطورم كم زين خيلن كل زقات من حماق خونا تبو أمين الكا مقبال انت مهيرئيو نشيشان توحيزو ناوزي ايان كيولا كهاجر ناهاجر بزي مقرات تقعزة نوسون سلامون من الناتون كإليش يمكر حد أقعزو أزقات مو نقرات أما زحفو تحفو غزفرو ممكن دمو مكار نقرات كل جيزة تبقو كم زي كونن حماقات وتسيطات حدا جيزة نتوبيو نقر كخوان كم زلواني نقرنا لحرق للتعمت ملوء عالم النازور زنورة كالفين ناوغزو إيميلا سمو أفتا ختما نخلو نانكسا أصن كلو أما نافشا خوصحن كلو اتخالوي جمدو فتحو أفتا بارك كوفيلا مصحف تنبيونا زنورة تقوال ناوغويا يخيد كالفين كلو تطو نخلنا نقره نقحزو سيحو نازاقوال أنفتو ناوغويا يخيد زيقر ماقات أمي اتنساتن بوزلا مصحف كدم خل التعمت زمرقو مسرو بزنورة تاريخ ززنتيلو صبوق عاود زمتصلو مصحفي نيرو لعل كل زقرم نجر جن اتمتصحف تنبذ زلاسة اتمتصحف نختصحف مخنات زنورة روبي بعلاء جن روبي نكالفين فتسي ما يتستوصون اتحلو في وطن مسؤ زنورة ركن تغليل هزرو سعوتة اتمثل جنو قلي فلت اكايلغ تحطن كلا اتتنبو زنورة متصحف كل تقبيلو اتناي دراس فوتو يرئامو ناتغوين خطن كلو بزيان بأرض فلت اكايلا كوفيلو مسأن خعلل تعدمو جن حج اختزاروان كلا كم زفتر أفك أريتو ويدما نو اختا فكر كم زفتر التواصئيد زي كونس مجمرا جيزة التفوتيو دراسة زرخبت متحفن باويت كويناء أمونقوم من مسماتن يتحفو خوانا سحيح الزوزحو ستت أماززة تاريخي نورن قداس نكالفينن أمونقوم زنور ركون زي فلتسا أتارا معالتي بتارا متحف بتارا قات أمستراخو كل تتارا سواتيوم كالفن كدم حجي كل نجار صبوقن تقاطع أراين نمخاننا مكر زبالاشو يركبو ندقنا بعلنا تهانت النار أنا يدما فيلمنا يودا بنايلو ما عند فيلمنا بوزح تزناقعكم من تماهركم من كتكونوا تسفا يقبر بوغاني أزي سلز فوتوخو عسرته ويخالفه انتو زيحلو نقاروني كنديكم توو كومنت متحف حساور إيتخم مكفال شانالنا سابسكرايب فيديوتاتنا دما لايك نا شير مقار كي ترسعو بخالقت فيلمتات دقيمنا غسان راقب سنايت سنحو